فلفل تي في 2 سلام وسناي اب كل خرنعات تركبوا كبراتن كبران تخاتلتي فلفل تي في 2 نلومي زبلنا يوم مدبات حزنا متينا لنا كم تلمور سناي مكتتال كم ون شير بمقبار لايك بمتواق ابو تاريتو زلكم حسابات اب كومنت ختصحفولنا اند حبرنا بعبي ون اتوم سبسكرايب زي قبركم سبسكرايب كتقبروا دقيمه بتحتنا يعدم مبارنا بتي ترالي زل مدبات انت يمثل حبيرنا نكتاتل كبراتن كبرانن زخري مبل 5 عمت من مسرات بيت تمرتي سورا او اشتاغرن وطان بدموق اغباب كتصنبل مخانو كوميشن بالن سبورتن حبيرو چنفر تمرتي اب تحتي كفل زينا اب 1975 تمسريتو 30 كاب كفل تعليم بزموتو ابالات اب زيرو زبال سفر تدوكينا ام مسكرم 1976 دما بسبعه زخون تمهارون 10 اليتن بوقعي سرح جميرا مغنياتو اتي زعب زنبر ولدو تكان فصامن نايزي سوراوي عمامات سلا زخون بهزباوي جنبار حرنت اتزعب يقول حتان تقداسنتن تنبرلو نزي عبزخري مبل 5 عمت من مسرات بيت مرتي سورا زملكت زتفلاليو مسانادوتات اب قصالي مدباتنا خنزرغح مخانا بتحتنا خنحبر نفطو ابز حلفه مدبنا كم استقاتاتلنا يو شامبيون قدد مشكلتا 2026 بازي تامراتاوي زخونه بقعت زتعوته بروفيشنال تقدادماي مسغانتا مغابيت اينوس تصنبيرو ازي بلوص بقعت كرز صنحه ملكياس ماكليو ملكياس ماكل ناي بيچا ماليا تواداداراي رخيبنا خنبل ندفردو سرع قمنان كاريزماتيك ملكعن استعدل ملكياس ماكل ناي زعمت اب 2026 هاغراوي وددر شامبيون بشكلتا ايرترا بزي تقاصاص عوت كخون بقعي الله ملكياس بعبيت اب بشكلتا تاريخا ددحري ازوم كلته دقائق زياده غزي انطيفلوم زاتوه بروفيشنالات تقرادمتي هنوق ملوبرهان كمون ناتنائيل تسفاطينيو مسحانتي كاب زهبت ماكلبات عالمنا زخونت انجليزاويت كلب انيوس جراندر ريسين اكاديمي زصاوت ملكياس ماكله ناي نطبي مالت ناي بولاتا تقدادامايو اكوادا نعوت قطليا ماليا زور فرنسا 2024 بينيام غرماي كتك زغل إلنا تنتانتاتنان قمتاتنان كنقمت صنحنا اينا بزلوم عمت اب شامبيون ايرترازر ايو بقعت جن ناي غزي مالت جيسي بيچا ماليا كوادا در زغل اب تزعبي وددر تور دي فرانس تساتيفو كينو قطليا ماليا زخيد مسكن بعل بوكاچان فيغا جاردن ايفانبول زامسل تقرادمت تطماطيم عوت كم زخل تسفا احديرنا علنا دغيمنا انقوا حقوسا كاميلكياس ماكله انصار سرعت بلصقنا برت علعلو كواغا كابز مسرت نويح زي جبره جنبار حدنت حزب عفار استسمع عطق حيلي او وشتي حصير اوان ناي تواغا ان بوليتيكاون عقمو يعب مهلاو تفليطو علامه جنبار حدنت حزب عفار سرعت ابي احمد اب كلل عفار نزلو هلاو تقليلون من صاغن ابتو زوبا استحسب ناي كوينات وطن مفشالن مخانو نستفلالي وغنات ابزهابو حبريتا يرد كابزي قصيلي كبراتن كبران تخاتلتي استفلاليو مدباتون سلازلو اتوم مدبات انتاي مسلو حبيرنا خنكتاتل دقيمه بتحتنا خبري فوتو قصيلي كبراتن كبران تخاتلتي اذا حجي زقربلكم زمسطتني مدبيا قدمينا بتي زقصل مدب محلافي اذا اب ورداتا تزرغي حزلا ازيا طعمت زغونت طعم زيما كغابزكم اب ورداتا خيدكمون كتكاتاتلوان نزومنا يصبح تقبل تحدر زغونو نوسان ايرتراوين زيغاتاتون كتتابعوهم دقيمه بتحتنا يحبر حشويه مسلك عدي بارنا بتا مدب كبلكم دقيمه سناي مكتتال شوية
قلقل بيلون كبران تخاتلتي أب أديس أبابا أب كبابي ماركاتو بياسا تغلا هيمانوت ببزحي ጌታቸው ረዳ ዝብል ጃኬት ኣብ ዓይን ካሜራ ኣትያ ስለምንታይ እንተበልካስ እታ ጃኬት ብግልቲኡ እንዳተጋላበጠት ስለትخدን ምዃና እዩ ጌታቸው ሰነፍ ከም ዝትርእይዎ ገላበጥ ንጎይቶቱ ክሕጉስ መሬት ዓሪብዎ ይዘሎ ናብታ ቪዲዮ ከብለኩም ሰሞኑን መርካቶ ዞር እያልኩ ነው ጌታቸው ረዳ ከጌች ጋር ምን ያገናኘዋል በሁለቱም በኩል ይለበሳል ገልብጠውም ማድረግ ትችላለህ ጌታቸው ረዳ ነው የሚሉት ቀጥለውን ኩብራንን ተኻታተልቲ ጌታቸው ረዳን ብዛዕቡ ኣብ አዲስ አበባ ዝቅለድ ቀልድታትን ሚካኤል እምባየ አራንሺ ኤሪላይን ፔጅ ቅድሚ ሳልስቲ ጌታቸው ኣብ ኮሌጅ መኮነናት መከላኸሊ ሰራዊት ኃይልታት ምክልኻል ኢትዮጵያ ሓሞቶም ንዝፈሰሰን ዝተዘርጎምን ኣዘዚ ሰራዊት ንኸተባብዕ ጽቡሑን ዘይጽቡሑን ዓፊሩ ነይሩ እቲ ጌታቸው ዓዘፍዘፍ ዝበሎ ክፍሊ ዜና ምክልኻል ኢትዮጵያ ኣብ ገጻቱ ለጢፉ ወሎ ከምዚ ኣብ ቪድዮ ንዕዘቦ ዘለና ጌታቸው ኣብቲ ናይ ሃለውሎ መደርኡ ንሓይሊ ምክልኻልና ኢትዮጵያ ብድቅሱ ሓደጋ ዝወረድናዮ ክሕደት እዩ ኣብ ኢትዮጵያ ብሰንኪ ዝፈጸምናዮ ክሕደት ከቢድ ዕንወት ኣብጽሕና ኢና ይብል ሎሚ ሰራዊት ኃይልታት ትግራይ ሐመድ ልሒሶም ብምትንሳእ ናብ ከተማ መቐለ ዝተመልሱ እዮም ጌታቸው ረዳ ነቲ ቅድሚ ሳልስቲ አንዘርዘር እንዳበለ ዝበሎ ረሲዑስ ብ21 ሰነ 2013 መንእሰይ ታሪክ ምስራሕ ድሑራት መራሕቲ ድማ ዓወት ንምሕንሻሽ ዘርእሉ መዓልቲያ ክብርን ሞገስን ንስዋኣትና ክብል ተገልቢጡ ጽሒፉ ኣሎ ቀላል ሕቶን ቀሊል መልስን ጌታቸው ረዳ ከም ዝስዕብዩ ንሃገሩ ክሒዱ ኣብ ርእሲ ሃገራዊ ሰራዊት ጉድኣት ዘውረደ ከምቲ በዓሉ ዝበሎ ከቢድ ዕንወት ዘውረደ ገበነኛ ሰራዊት እምበር ፍጹም ስውኢልካ እተኽብሮን ክብሪ ሞገስን እትብሎን ኣይኮነን በአንጻሩ ኳራ ናይቲ ኩሉ ጥፋት ብገበን ተሓታቲ ዝፍረድ ከሓድዩ ይቅሬታ ግበረለይ ነቲ ጌታቸው ረዳ በዓሉ ምስክርነት ዝሃበሉን ሃገራዊ ክሕደት ፈጺምናን ዝበሎ የመሊ ሰንበር መስዋዕትነት ተጋሩ ንምንታይን ስለምንታይ ነይሩ ብዝግባእ ዝፈልጥን ዝርዳእን ሰብየ ስለዝኾነ ንኹሎም በጃ ዝሓልፉ ተጋሩ ክብሪ ይኹኖም ነዝናይ ጌታቸው ተጋላባጢ ባህሪያትን ሕልናኻ ቀቲልካ ንኸብድኻን ክብረትካን ስብእናኻን ምሻጥን ብዝምልከት ዘረባን ጥዕናን ዝኾኑ ደቂ ዓዱ ገነት ደቂ አዲስ አበባ ብዙሓት እዋናውያን ቀልድታት ማለት ጭርቃናት ብዛዕባ ጌታቸው ከም ዘሎ እዮም ዝዛረቡ ሎሚ ኣብ ገጻት ፊንፊኔ ፕረስ ጌታቸው ዝበሃል ጃኬት ኣብ ዕዳጋታት ማርካቶ አዲስ አበባ ይግዛእ ከም ዘሎ ከም ዝሓደረን እውን ገሊጹ ዘሎ ፊንፊኔ ፕረስ ናይ ጀዋሃር መሐመድ ይዝብሉ እውን ኣለዉ ንኺድና ብትቐልዲ ጌታቸው ዝበሃል ፋሽን ጃኬት ብግልቲኡ ተጋላቢጥካ እትኽደኖ እዩ ትርጉም መትከል ዘይብሉ ዘርከበ ገላቢጡ ዝኽደኖ ማለት እዩ ካልእ ሓደ ብውሽጢ መስመር ሰደደለዩ ኣብ አዲስ አበባ በዚ ሰሚት ከባቢ ብጌታቸው ጽዋዕ ሓደ ሰፍራ ኣሎ ይብለኒ እቲ ቦታ እዚ ምዕንጅሉ ኪሮስ ተኣሲሩሉ ዝቐነየ እዩ ንምንታይ ስለምንታይን ጌታቸው ተባሂሉ ይሓተልኩም ብድብድቡ ከምቲ ናይ በረህ ጊለ መሸሽ ሕክያታት ይብለኒ ሓቂ ሓይሽ ፍጹም ኣይተረዳእንን እንዳጋዕዳ እንዳጫት ከም እውን ባሪ ይመስለኒ ከመይ ማለት ናይ መሸሽ ሕክያታት ተመሊሰ ይሓቶ አያራንሺ እሞ የለኻን ይብለኒ አንታ ሰብ ምህላውስ ኣለኹ ግዳስ ብፍጹም ኣይተረዳእንን ይብሎ ኣብ ክንዲ ቶክ ተረግሮግ ዘብለለይ እንዳመጨቅጨቅ እዩ አራንሺ ዓርከ ይብለኒ መሊሱ ህልም ይብለኒ አንታ ሰብ እዚ ትግርኛ ከመይ ዲኹም ቀያይርኩሞ ይብሎ ካዓካዒሉ እንዳሰሓቀ ከም እንዳዓጹ ክፍት ቺቺንያ ይብለኒ ወሲኹ ጌታቸው ሰፈር ገንዘብ ዘሎ ዋላ ከልቢ ይሽነሉ ዝኸይድ ቦታ እዩ ህዝቢ ትግራይ ሳኒታይዘር ንዝብሎ ከምኡ ኮይኑ ይተሪፉ መስሓቅን መላገጽን ተረጋማት ደቂ አዲስ አበባ ኮይኑሎ ይብለኒ በዘራቹ አይድረስ ዝበሃል ሲ እዚዩ ተማሉ ወርቂ ሎሚ ጨርቂ ሚካኤል እምባየ አራንሺ ኤሪላይን ፔጅ ካብዚ ቀጽለውን ሰዓታት ሞት ብልጽግና ኣብ ኢትዮጵያ አውራ ኣብ አዲስ አበባ ሰፊ ህዝባዊ ናዕቢ ከይነቱግ ብልጽግና ምሕር ተጨኒቆ ኣሎ አብይ አህመድ አድርሱልኝ የናቢ ወንበር ቀዝቃዛው ፓርላማ ከተረት ያለፈ የሌለው ዓላማ የልጆች ጨዋታ ሰኞና ማክሰኞ ሀገር መራው ይላል አይ አብይ ሞኞ ሀገር ደምታ ቆስላ ወገን ተሸግሮ አብይ ተርታል ስለ ጅብ ዝንጀሮ ያመረትከው ጥይት የሰራው ድሮን የሚከሽ ከሆነ በእንስሶች ቆዳ ሰብስበህ ከተተው ከቆሻሻው ገንዳ አድርሱልን ዝጋልብ ዘሎ ዝቕባበ 400ዊት ንመነባብሮ ህዝቢ ዘይጽወር ገይርዎ ኣሎ ብዙሕ ክፋላ ሰራሕተኛታት መንግስቲ ደሞዝ ካብ ዘይክፈሉ ኣዋርሕ ኮይኑሎ ኣብታ ሃገር 20 ሚልዮን ግዳይ ጥሜትን ምምዝባልን ተጸበይት ረድኤትን ኣለዎ ብሰንኪ ጸጥታዊ ኩነታት ኣብ ብዙሕ ከባቢታት ሕርሻውን ጥፈታት ተሰናኺሉ ከቢድ ናይ ጥሜትን ዓጽቦን ደበና አንጠጥዩ ኣሎ ኢትዮጵያ ኣብ አፍሪካ ዝለዓለ መጠነ ረድኤት እትቅበል ሃገር ምስ ምዃና ምዕጻው USAID ምንቁልቋል ሓገዝ ብደረጃ ዓለምን ኣብታ ሃገር ንዝነጥፉ ትካላት ረድኤት ዓቢ ሻቁለት ፈጢሩሎም ኣሎ ለማኝ ሀገር ነች ለማኝ ደጅጠኝ ለማኝ ነው ኢትዮጵያዊ እኔ ደግሞ በተፈጥሮ የመለመን ጸጋ አለኝ ልመና በጣም የሚሳካልኝ ሰው ነኝ እድሜዬን በሙሉ ማለት ለምኜ ብዙ አላጣ ገለ ፋይናንሳውያን ትካላት ዓለምና ገለ ውልቃውያን ሃገራትን ገንዘባዊ ደገፍ እኳ እንተ ዘይነፈጋ ብልጽግና ኣብ ሸመተ ኣጽዋርን ህንጸት ቤተ መንግስትን ልምዓት ኮሪደን ዝኣመሰለ ቁጠባዊ ረብሓ ዘይብሉ ዕሸላዊ ባህግታት እንዳውዓሎ ቁጠባት ሃገር ክፍውሱ ኣይከኣለን
زعبي شاقلوت بلصقنا ጸጥታዊ ኩነታትዩ ዝበዝሐ ከባቢታት ትግራይ አምሓራ ኦሮሞን ካልእን ካብ ቁጥጥር ወጻኢ ኮይኑ መንግስቲ ኣብ ጸቢብ ዓንከል ተሓጺሩ ኣሎ ኣበየ ከባቢኡ ዘለዎ ሓሽከት ዕጡቃት ካብ ፌደራል ሰራዊት ብዝሰልብዎ ኣጽዋር ተጠናኺሮም ንዝሰፍሐ መጥቃዕትታት ይሸባሸቡ ኣለዉ ብልጽግና ንውሽጣዊ ተቃውሞ በብዝሒ ወተሃደራት ንምርቋስ ክቅልቦም ዘይክእል ካብ ዓቕሙን ልዓል ዓሳክር ክምልምል ብምጽንሑ ሰራዊት ብጥሙ ይከብዱ ብዝኾዶም ግዳይ ሞትን መምራኽን እንዳኾነ ተስፋ ብምቁራጽን ሞራላዊ ውድቀትን ናብ ፍጹም ብትታን ከየምርሕ ጀነራላት ብልጽግና ኣግሂዶም ስጋኣቶም ይገልጹ ኣለዎ ኣብ ርእሲ እዚ ከቢድ ውሽጣዊ ወጥሪ እዚ መንግስቲ ብልጽግና ብሰንኪ ብዘይ ብስለትን ዘይክውንነታውን ባህግን ምስኩለን ጎረባብታ ሃገራት ተተናኺፉ ካብ ዕስሉኡ ተፈልዩ ኣብ ጎልጎል ዝወግሖ ዝብኢ መሲሉ የቕብሐባሕ ኣሎ ኣብ ከምዚ ዓይነታት ዘባሃርር ኩነታት ብልጽግና ብዘይ ካህድማ ንቅድሚት ካልእ መዋጽኦ ይረአዮ የለን ኣብ ኩሉ ከባቢታት ሓድሕዳዊ ኩናት ኣባሪዑ ካብ ውድቀት ንምድሓን የዕለብጥ ኣሎ ናብ ኤርትራ ዘቀረበ ክሲ ነዚ ናይ ቅብጸት ስጉምቲ እዚ ንምዕብላህ ኮይኑ እንተሰሚሩውን ኣቃልቦ ህዝቢ ኢትዮጵያ ካብ ውሽጢ ናብ ግዳም ንምቕናዕ የግዳስ ህዝቢ ኢትዮጵያ በዓል ብዙሕ ተመክሮ እዩ በዚ ብሉይ ሜላ ክዳናገር ስለዘይክእል እዝውን ነፍሰ ቅትለታዊ ስጉምቲ ኮይኑዎ ኣብዚ ናይ ጻዕረሞት እዋን ኮንዶኾን ገላጋሊ እንተረኸበ ደብዳቤታት ናብ ማሕበረሰብ ዓለም እንዳልኣኸ ይጠራዕ ኣሎ ምንጪ ናቕፋ ፕረስ ክሳብ ብኻልእ ቪድዮ ዝምለሰኩም ጠጥዕሙ ሰሰናይ ጠጥዕሙ ፍልፍል ቲቪ 2